ብኻልእ ዜናና ድማ ቱርክን ግብጽን ታሪኻዊ ናይ ወታደራዊ ምክልኻል ስምምዕ ተፈራሪመን። ቱርክን ግብጽን ወታደራዊ ምትሕግጋዝ ናብ ዝለዓለ ደረጃ ዘሰጋግር ናይ 350 ሚልዮን ዶላር ታሪኻዊ ናይ ምክልኻል ስምምዕ ተፈራሪመን። እዚ ስምምዕ እዚ መሰረት እቲ ዓብዪ ናይ ቱርክ ምክልኻል ትካል ዝኾነ ማኪዝ ዝተሰመየ ናይ ሓጺር ርሕቐት ናይ ኣየር ምክልኻል ስርዓት ንግብጺ ክዳሎ እዩ። እዚ ንብረት እዚ 130 ሚልዮን ዶላር ዝግመት ኮይኑ፣ ካብቲ መሸጣ ብተወሳኺ ድማ እቲ ስምምዕ ዝተፈላለዩ ጠያይቲ ናብ ግብጺ ብምስዳድ ኣብ መሬት ግብጺ ናይ ምክልኻል ፍርያታት ፋብሪካታት ምህናጽ ዘጠቓለለ እዩ። ካብዚኦም ድማ ናይ 155 ሚሊ ሜትሮ መዳፍዕ፣ ጥይት መፍረዪ ፋብሪካን ካልኦት ኣናእሽቱ ናይ ጥይት መፍረዪ መሳርሕታትን ኣብ ግብጺ ብምህናጹ እቲ ቀንዲ ኣካል ናይቲ ስምምዕ እዩ። ብኻሊእ ዜናና ድማ፣ ሶማል ምስ ኢማራት ዝነበራ ናይ ጸጥታ ምትእስሳር ድሕሪ ምብታኻ፣ ምስ ንግስነት ስዑድ ዓረብ ናይ ምክልኻል ናይ መዘክር ስምምዕ ፈሪማ። መንግስታዊት ወኪል ዜና ስዑድ ዓረብ ስዑድ ኒውስ ከም ዝሓበረቶ፣ ሶማል ምስ ሕቡራት ኢሚራት ዓረብ ዝነበራ ናይ ኩሉ ጸጥታ ምክልኻል ስምምዓት ብወግዒ ድሕሪ ምቁራጻ፣ ምስ ስዑድ ዓረብ ሓድሽ ናይ ምክልኻልን ምትሕግጋዝን ናይ ምዝካር ስምምዕ ከም ዝተፈራረሙ ድማ ሓቢራ። እቲ ስምምዕ ኣብ ሪያድ ብሚኒስተር ምክልኻል ሶማልን ሚኒስተር ጉዳያት ምክልኻል ንግስነት ስዑድ ዓረብን ከም ዝተኸተመ መንግስታዊ ወኪል ስዑድ ዓረብ ወሲኻ ገሊጻ። እዚ ናይ ምክልኻል ምትሕግጋዝ ዞባዊ ጸጥታ ምርግጋእ ንምድንፋዕ ዝዓለመ፣ ኣብ ወታደራዊ ስልጠና ንምልውዋጥ ተመኩሮን ምዕባለ ዓቕሚ ምክልኻልን ምሕያል ጸጥታዊ ምትሕብባርን ዘድሀበ እዩ። ሰበ ስልጣን ክልቲኤን ሃገራት ኣብ ዝሃብዎ ቃል፣ እዚ ስምምዕ ነቲ ኣብ መንጎ ሶማልን ንግስነት ስዑድ ዓረብን ዘሎ ስትራቴጂካዊ ዝምድና ዘድልድልን ንነዊሕ እዋን ኣብ መዳይ ምክልኻል ጸጥታን ንምትሕብባር ዘለወን ሓባራዊ ተወፋይነት ዘንጸባረቐ ምዃኑ ኣመልኪቶም። እዚ ስምምዕ እዚ ባይቶ ሚኒስተር ሶማል፣ እቲ ምስ ሕቡራት ኢሚራት ዓረብ ዝነበራ ናይ ክልተኣዊ ውሕስነትን ምክልኻል ስምምዓትን ምሉእ ብምሉእ ምብታኹ ድሕሪ ምእዋጁ ዝተኸሰተ እዩ። እቲ ማዕኸን ዜና ወሲኹ፣ እዚ ምውጻእ እዚ ምስቲ ኣብ ዞባ እናወሰኸ ዝኸይድ ዘሎ ወጥርን ኣብ ቀይሕ ባሕሪ ኣብ መንጎ ስዑድ ዓረብን ኢማራትን ዝካየድ ዘሎ ምትፍናናት ዝተኣሳሰር ምዃኑ ጠቒሱ። ብኻሊእ ዜናና ድማ፣ ፕሬዚደንት ሶማልያ ሓሰን ሸኽ መሓሙድን ፕሬዚደንት ግብጺ ዓብደልፈታሕ ኣልሲስን ኣብ ካይሮ ዘካየድዎ ዘተ፣ ንዘለዎም ናይ ድሕነት ምትእስሳር ንምጥንኻር ከም ተስማዕምዑ ተገሊጹ። ኣብ መወዳእታ ዝሓለፈ ሰሙን ናብ ካይሮ ዘምርሑ ፕሬዚደንት ሶማልያ ምስ ፕሬዚደንት ኣልሲሲ ኣብ ዝሃብዎ ሓበራዊ መግለጺ ንጋዜጠኛታት፣ ንሓድነት ሶማልያ ዝደፍእ ዝኾነ ዓይነት ተግባር ብሓባር ንቃወም ኢና ኢሎም። ግብጺ ብወገና ኣብ ትሕቲ ልኡኽን ደገፍን ምርግጋእ ሕብረት ኣፍሪቃ ናብ ሶማልያ ወታደራታ ንምልኣኽ ዝሓዘቶ ትልሚ መሰረት ተግባራዊ ከም ትገብር ድማ እቶም ፕሬዚደንት ገሊጾም። ፕሬዚደንት ግብጺ ወሲኾም፣ ምርግጋእ ሶማልያ ንልምዓትን ድሕነትን እቲ ዞባ ወሳኒ ጉዳይ እዩ ብምባል፣ ሃገሮም ንሶማልያ ንምድጋፍ ዝግባእ ኩሉ ከም ትገብር ድማ ገሊጾም። ሶማልያ ከም ኣካል ግዝኣታት እትሪኣ ሶማሊላንድ፣ እስራኤል ናይ ሃገርነት ኣፍልጦ ምሃባ ስዒቡ፣ ግብጽን ሶማልያን ሓበራዊ መግለጺ ብምሓዝ ተቃውሞ ኣስሚዖም ኣለዉ። እዚ ከምዚ ኢሉ እንከሎ፣ ፕሬዚደንት ሶማልያ ሓሰን ሸኽ መሓሙድ ምስ ቴሌቪዥን ኣልጀዚራ ኣብ ዘካየደ ቃለ መሕተት፣ ሶማሊላንድ ከም ቃዛ ዝተመዛበሉ ፍልስጤማውያን ንምስፋርን ንሰራዊት እስራኤል ወታደራዊ መዓስከር ንምሃብን ተስማዕሚዓ እያ ምባሎም ሶማሊላንድ ነቒፋቶ። እቶም ፕሬዚደንት ኣብቲ ቃለ መሕተት ኣብ ዝሃብዎ ቃል፣ እስራኤል ኣብ ሶማሊላንድ ወታደራዊ መዓስከር ኣጣይሻ እንተኾይና፣ ነብስና ንምክልኻል ብዘለና ዓቕሚ ኩሉ ክንቃለስ ኢና ብምባል ተቃውሞ ኣስሚዖም ምንባሮም ድማ ኣይርሳዕን። ይኹን እምበር፣ ቃል ኣቀባይ ፕሬዚደንት ሶማሊላንድ ሓሰን ዓብደል ኣብ ዝሃቦ መልሲ፣ እቶም ፕሬዚደንት ዝበልዎ ሓቂ ዘይብሉ ግልጺ ሓሶት ብምባል ነጺጎምዎ። እቶም ቃል ኣቀባይ ወሲኾም ድማ፣ ናይቲ ሶማልያዊ መራሒ ርእይቶ ኣብ ውሽጢ ዘጋጠሞ ውድቀት ኣብ ካልእ ንምንጽብራቕ ዝግበር ልሙድ ዓይነት ዘይተዓወተ ኣመራርሓ እዩ ብምባል፣ ሶማልያ ናይ ገዛእ ርእሳ ድሕነት እኳ ክትሕሉ ዘይከኣለት ሃገር እያ ብምባል ድማ ተዛሪቦም። ብኻሊእ ዜናና ድማ፣ ኣብዚ እዋን እዚ ኣብ ቀርኒ ኣፍሪቃ ዝነፍስ ዘሎ ፖለቲካዊ ንፋስ፣ ነቲ ጥዑይ ርክብ ሃገራትን ሰላም ዞባናን ኣብ ሕቶ ምልክት ዘእቱ ኮይኑ ይርከብ። ቅድሚ ሒደት ዓመታት ብተስፋን ሓጎስን ዝተጀመረ ናይ ሰላም ጉዕዞ፣ ሎሚ ብወገን መራሕቲ ኢትዮጵያ ዝለዓል ዘሎ ዘይግቡእ ሕቶ ኣፍደገ ባሕርን ዋንነት ወደብን ናብ ዘየድሊ ወጥሪ ኣእትይዎ ይርከብ ኣሎ። እዚ ዘይግቡእ ሕቶ እዚ ብታሪኻዊ መሰል ወይ ብቁጠባዊ ድሌት ስም ይቕረብ እምበር፣ ዓለም ብትመሓደረሎም ኣህጉራዊ ሕግታትን ቅድሚ ሕጂ ብዝተዋህቡ ኣገደስቲ ውሳነታት ክረአ እንከሎ፣ ምንም ዓይነት ሕጋዊ ደገፍ ዘይብሉ ትምኒት ጥራይ ኮይኑ ንረኽቦ። ታሪኻዊ ሓቅን ናይ ትረኻ ኣፈ ታሪኽን ልእላውነትን ግዝኣታዊ ሓድነትን ሓንቲ ሃገር ብድሌት ሓደ መራሒ ዝፍጠር ዘይኮነስ፣ ብደም ዝተጻሕፈ ታሪኽን ኣብ ሕጊ ዝተመስረተን መንነት እዩ። ኤርትራ ከም ሓንቲ ልእላዊት ሃገር፣ ዶባታን ወደባታን ዝተወሰኑ ብጥልያን መግዛእቲ ጥራይ ዘይኮነስ፣ ብ30 ዓመታት መሪር ቃልሲ ኣብ 1993 ኣብ ዝተኻየደ ሪፈረንደም፣ ህዝባዊ ውሳነ፣ ከምኡ እውን ድሕሪ ኲናት ኣብ 1998 ክሳብ 2000 ዝተዋህበ ኣህጉራዊ ውሳነታት እዩ። ታሪኽ ኤርትራ ከም ሓደ ፖለቲካዊ ኣካል፣ ካብቲ መበል 19 ክፍለ ዘመን ዝተመስረተ ናይ ጥልያን መግዛእቲ እዩ ዝጅምር። ኣብቲ እዋን ኢትዮጵያ ከም ሃገር ዶባታ ተስፋሕፍሐሉ ኣብ ዝነበረትሉ እዋን፣ ዶብ ኤርትራን ኢትዮጵያን በቶም ሰለስተ ዓበይቲ ኣህጉራዊ ውዕላት ኣብ 1900 ናብ 1902 ናብ 1908 ተሓጺሩ ተወዲኡ ዝነበረ እዩ። እዚ ማለት ድማ ዓሰብን ብምሉእ ገማግም ባሕሪ ኤርትራን፣ ኤርትራ ከም ሃገር ካብ ዝቖመትሉ ግዜ ጀሚራ፣ ካብ መበል 19 ክፍለ ዘመን ኤርትራ ከም ሃገር ካብ ዝቖመትሉ ግዜ ጀሚሩ፣ ኣብ ትሕቲ ልእላውነት ኤርትራ ዝነበረ እዩ። ብ1952 ፌደሬሽን ዝተጀመረን ብ1962 ብሓይሊ ዝፈረሰ መስርሕ፣ ንኤርትራ ብምጭፍላቕ ንምውሓጥ ዝተገበረ ፈተና እምበር፣ ታሪኻዊ ታሪኻዊ መንነት ዘረጋግጾ ኣይነበሮን። ህዝቢ ኤርትራ ን30 ዓመታት ተዋጊኡ ኣብ 1991 ናይ ዕጥቃዊ ቃልሲ ዓወቱ ምስ ኣረጋገጸ ብምሉእ ዓለም ነቲ ብሕጊ ዝተሓንጸጸ ዶባቱን ወደባቱን ኣፍልጦ ሂቡ እዩ። ስለዚ ሎሚ ታሪኻዊ መሰል ኢልካ ሕቶ ምልዓል ነቲ ን30 ዓመታት ዝፈሰሰ ደምን ንናጽነት ዝተዋህበ ህዝባዊ ውሳነን ምንዓቕ ማለት እዩ። ውዕላት ኣልጀርስን ሄግን ሕጋዊ መከላኸሊ መንደቕ ብገለ ወገናት ዝቐረበ ሕጋዊ ክትዕ ዝምርኮሰሉ ኣብቲ ኣብ 2000 ዝተፈረመ ስምምዕ ሰላም እዩ። ክልቲአን ሃገራት ዘጋጠመን ዶባዊ ግጭታት መፍትሒ ንምርካብ እቲ ኣብ ሄግ ዝርከብ ቤት ፍርዲ ዝሃቦ ናይ መወዳእታ ኣገዳድን ውሳነ ንምቕባል ብማሕላ ተስማዕሚዐን ከም ዝነበራ ድማ ኣይርሳዕን። በቲ ዝተዋህበ ውሳነ ድማ ዓሰብ ይኹን ካልኦት ገማግም ባሕሪ ኣካል ልኡላዊ ግዝኣታዊ ኤርትራ ምዃኖም ዳግማይ ተረጋጊጹ እዩ። እዚ ውሳነ እዚ ብቤት ፍርዲ ጥራይ ዝተዋህበ ዘይኮነስ ብቤት ምኽሪ ጸጥታ ሕቡራት ሃገራትን ብሕብረት ኣውሮፓን ሕብረት ኣፍሪቃን ዝተደገፈ እዩ። ስለዚ ድማ ሎሚ እንደገና ብዛዕባ ዋንነት ዓሰብ ምዝራብ ማለት ነቲ ብህጉራዊ ደረጃ ዝተፈረመ ውዕል ኣልጀርስ ምኽዳዕ ጥራሕ ዘይኮነስ ንምሉእ ህጉራዊ ስርዓተ ሕጊ ናይ ምፍራስ ፈተነ እዩ። ሓንቲ ሃገር ዝፈረመትሉ ውዕል መንግስቲ ስለ ዘይተቐየረ ወይ ድልየት ስለ ዝወሰኸ ጥራይ ክትጥሕሶ እንተደልያ ዓለም ናብ ሕጊ ብራኸ እያ ትምለስ። ስነ ልባዊ ውግእን ልኡላዊ ክብርን ብወገን ኢትዮጵያ ዝካየድ ዘሎ ናይ ሚድያ ወፍሪ ንህዝቢ ኤርትራ ናይ ምፍራሕ ዕላማ ዘለዎ እዩ። ይኹን እምበር ህዝቢ ኤርትራ ነቲ ኣብ 1960ታት ዝተመንዘዐ መሰል ናጽነቱ ንምምላስ ልኡላውነቱ ንምክልኻል ዝኸፈሎ ዋጋ ካብ ዝኾነ ቁጠባዊ ረብሓ ንላዕሊ ምዃኑ ዓለም ዝፈልጦ ሓቂ እዩ። ዋንነት ወደብ ዓሰብ ንዓና ንኤርትራውያን ናይ ንግዲ ጉዳይ ጥራሕ ዘይኮነስ ናይ መንነትን ክብርን ጉዳይ እዩ። ስለዚ ዝኾነ ይኹን ካብ ሕጊ ወጻኢ ዝግበር ኢድ ምልካሕ ንህዝቢ ኤርትራ ናብ ሓደ ዕላማ ዘስልፍ እምበር ምንም ዓይነት ኣሉታዊ ሳዕቤን ዝፈጥር ኣይኮነን። ኣብ መደምደምታን ኣብ መወዳእታን ሕቶ ወደብ ዓሰብ ልኡላውነት ኤርትራ ተመሊሱ ዝኽፈተሉ ፋይል ኣይኮነን። ልኡላውነት ኤርትራ ብደም ተሓቲሙ ብሕጊ ዝተዛዘመ ጉዳይ ኮይኑ፣ ነዚ ድማ መራሕቲ ኢትዮጵያ ወይ ድማ ፓርቲ ብልጽግና ብግቡእ ዝርድእዎ ሓቂ እዩ። ሰላም ዝረክብ ድማ ሕጋዊ ውሳነታት ብምኽባርን ልኡላውነት ጎረባብቲ ሃገራት ብምእማንን ጥራይ ምዃኑ ንጹር እዩ። ስለዚ ኤርትራ ብዘይ ወደብ ትተርፍ እያ ዝብል ናይ ባዕዳውያን ገዛእቲ ሕልሚ ኣብ 1991 ዳግማይ ከይመጸን ሓንሳብን ንሓዋሩን ተቐቢሩ እዩ። ሎሚ ዘድሊ ነገር ቁጠባዊ ምትሕግጋዝ እምበር ግዝኣታዊ ምስፍሕፋሕ ኣይኮነን። ኢትዮጵያ ብወደባት ክትጥቀም ትኽእል እያ፣ ግን ከም ዓሚል እምበር ከም ዋና ኣይኮነን። ኣህጉራዊ ማሕበረሰብ ድማ ነቲ ብቤት ፍርዲ ሄግ ዝተወሰነ ውሳነ ብምዝኽኻር ኣብ ቀርኒ ኣፍሪቃ ዘሎ ሓደገኛ ትረኻ ደው ከብሎ ድማ ይግባእ። ታሪኽ ኣረጋጊጹ ዘምህረና ነገር እንተሃለወ ድማ ብሓይሊ ዝተወሰደ መሬት ሰላም ከም ዘይህብ፣ ብሕጊ ዝተረጋገጸ ደው ግን ንሰላምን ነባሪ ምትሕግጋዝን ዋስትናን መሰረትን ምዃኑ እዩ። ብኻሊእ ዜናና ድማ ከተማ ባጽዕ ንመበል 36 ዓመት ዝካየድ ቅያ ፈንቅል ንወለዶታት ኣብ ዝብል ቴማ ንምጽንባል ትሸባሸብ ከም ዘላ ወኪል ናቕፋ ፕረስ ካብታ ወደባዊት ከተማ ሓቢሩ። ብኻሊእ ዜናና ድማ ኤርትራ ንሃፍቲ ዓሳ ወፍሪ ከም ዝገበረት ተገሊጹ። ኤርትራ ንሃፍቲ ዓሳ ትገብሮ ዘላ ወፍሪ 120 ሚልዮን ዶላር ኮይኑ፣ ቁጠባዊ ዕብየት ኤርትራ ናብ ዝለዓለ ደረጃ እናኸደሉ ኣብ ዝርከበሉ ዘሎ እዋን፣ ኤርትራ ድማ ዓብዪ ፕሮጀክት ኣብ ምህናጽ ትርከብ። እዚ ፕሮጀክት ኣብ ዓመት 60,000 ቶን ዘፍሪ ኮይኑ፣ እዚ ፕሮጀክት እዚ ድማ ወጻኢ ዝነብሩ ኤርትራውያን ዝጠቅም ከም ዝኾነ ድማ ይግለጽ። እዚ ሸር ካምፓኒ 120 ሚልዮን ዶላር ባጀት ዝተበገሰ ኮይኑ፣ ንደገ ሰደድ ዝዓለመ ከም ዝኾነ ድማ ይግለጽ። ብተወሳኺ ድማ ገፈፍቲ ዓሳ መራኽብ ዓንዲ ሕቖ ናይዚ ፕሮጀክት ኮይነን ትሽዓተ ጀላቡ ድማ ተዓዲገን ይርከባ። መንግስቲ ኤርትራ ድማ ነዚ ወፍሪ ክፍቲ ገይርዎ ይርከብ። ኣብ ዝሓለፈ ዓመት 2025 ኤርትራ ዓበይቲ ስራሕቲ ሰሪሓ ትርከብ ዘላ ኮይና፣ ካብቶም ተወሰኑ ዓበይትታት ድማ እቲ ቀዳማይ ናይ ስዑዲ ዓረብን ናይ ኢጣልያ ኩባንያታት ናብ ኤርትራ ብምእታው ኣብ ከባብታት ዓሰብ ነዳዲ ከም ዝረኸቡ ገሊጾም ምንባሮም ኣይርሳዕን። እቲ ካልኣይ ድማ ኩባንያታት ናይ ግብጺ ኣብ ህንጸት ኣባይቲ ዝነጥፉ ናብ ኣስመራ ብምእታው ዓበይቲ ስራሕቲ ሰሪሖም እዮም። እቲ ሳልሳይ ድማ መዕርፎ ነፈርቲ ኣስመራ ምስ ስዑዳውያን ኩባንያታት ብምትሕብባር መንግስቲ ኤርትራ 200 ሚልዮን ዶላር ባጀት ገይረሉ ይርከብ። እቲ ራብዓይ ድማ ስዑዲ ዓረብን ኢጣልያን ንወደብ ዓሰብን ባጽዕን ሓቢረን ንምልማዕ ዝተስማዕምዓ ኮይነን፣ ስዑዲ ዓረብ ብወገና ንወደብ ባጽዕን ዓሰብን ንምልማዕ ዝውዕል 15 ቢልዮን ዶላር ከም ዝበጀተት ድማ ዝተፈላለዩ ሚድያታት ክገልጹ ተሰሚዖም ነይሮም። እዚ ድማ ኢጣልያ ዘይተሓወሰቶ ስዑዲ ዓረብ ጥራይ 15 ቢልዮን ዶላር ባጀት ምስ ናይ ኢጣልያ ተደሚሩ 20 ቢልዮን ዶላር ልዕሊ ንወደባት ዓሰብን ባጽዕን ፈሰስ ክገብራ ከም ዝኽእላ ተንተንቲ ይገልጹ። ኣብቲ ዓውዲ ዝነጥፉ ክኢላታት ከም ዝሕብርዎ፣ ወደባት ዓሰብን ባጽዕን እዚ ዝኣክል ባጀት ፈሰስ እንተተገይርዎ፣ እተን ወደባት ስትራቴጂካውያን ከም ምዃነን መጠን፣ ኤርትራ ካብ ዘለቶ ዓቕሚ ንትእትዎ ኣታውን ናብ 20 ሚእታዊት ሓፍ ከም ዘብላ ይገልጹ። እዚ 20 ቢልዮን ዶላር ኣብተን ወደባት ንምስራሕ ክውዕል እንከሎ፣ እተን ወደባትን መዕርፎ ነፈርቲ ኣስመራ ሓዊስካ ንልዕሊ 800,000 ሰባት ሓድሽ ዕድላት ክፈጥር ከም ዝኽእል ድማ ይገልጹ። እዞም ፕሮጀክትታት ኣብ ዕላምኦም ምስ ዝበጽሑ ድማ፣ ኤርትራ ናይ ቀርኒ ኣፍሪቃ ሲንጋፑር ከተማ ኣስመራ ዝገበረት ድማ ክትኸውን ትጽቢት ይግበር። ሓምሻይ ድማ መንግስቲ ኤርትራ ዘካይዶም ዘሎ ፕሮጀክትታት ኣብ ውሽጢ ኤርትራ ዝካየዱ ዘለዉ ዝተፈላለዩ ስራሕቲ ኣብ ግዜኦምን ሰዓቶምን እናተወድኡ ይርከቡ። ኤርትራ ኣብ ዝተፈላለዩ ማዕድናት ሃብታም ከም ምዃና መጠን መንግስቲ ኤርትራ እውን ነዞም ማዕድናት ንምውጻእ ሓያል ጻዕሪ ይርከብ። መንግስቲ ኤርትራ ብላዕለዋይ ኢድ ዝመርሖም ዝተፈላለዩ ኩባንያታት ኣብ ውሽጢ ኤርትራ ኳዕቲ እናካየዱ ይርከቡ። ኣብዚ ዓመት ዝተፈላለዩ ዓቐን ዘለዎም ወርቂ፣ ዚንጎ ዝኣመሰሉ ማዕድናት ክወጹ ተዓዚብና ዘለና ኮይና፣ ኤርትራ ካብዞም ማዕድናት ልዑል ኣታዊ ከም ትረክብ ድማ ይግለጽ። እቲ ሻድሻይ ድማ መንግስቲ ኤርትራን ህዝቢ ኤርትራን ብዓብዩ ትጽቢት ዝጽበዮ ዘሎ ፕሮጀክት ፖታሽ ኮለል እዩ። እዚ ድማ ኣብ 2025 ስርሑ ወዲኡ ይርከብ። እዚ ካብ ዓለም ናብ ቀዳማይ ደረጃ ዝስራዕ ፕሮጀክት ኮለል ተሪፍዎ ዝርከብ ዘሎ ፖታሽ ተዓዲኑ ናብ ዕዳጋ ዓለም ምቕራብ እዩ። እዚ ዓብዩ ፕሮጀክት ኮለል ካብ ዓለምና ዝዓበየ ፕሮጀክት ኮይኑ ንመንግስቲ ኤርትራን ህዝቢ ኤርትራን ዓብዩ ተስፋ ኮይኑ ድማ ይርከብ። እዚ ፕሮጀክት ኣብ ዝሓለፈ ኣርባዕተ ወርሒ ስርሑ ዝወደአ ኮይኑ ንመጓዓዝያ ዝሕግዞ ጽርግያታት ድማ ናብ ቀይሕ ባሕሪ ዝወስድ ጽርግያታት ተሰሪሑ ከም ዘሎ ድማ ኣይርሳዕን። ኮለል ተሪፍዎ ዘሎ ስራሕ ድማ ፖታሽ ተዓዲሙ ናብ ዕዳጋ ዓለም ምቕራብ ጥራይ እዩ። እዚ እውን ኣብ 2025 ዝተሰርሐ ስራሕቲ እዩ። እቲ ሻውዓይ ድማ ኤርትራ ብዲፕሎማሲ ኣይተኻኣለትን። መንግስቲ ኢትዮጵያ ዝገብሮ ዘሎ ንዓሰብ ክንዋጋእ ኢና ዝብል ፈኸራ ብዲፕሎማሲ ኣገዳሲ ኮይኑ ስለ ዝተረኸበ ድማ ኤርትራ ኣብ 2025 ምስ ዝተፈላለዩ ሃገራት ጽምዶ ፈጢራ ትርከብ። ኤርትራ ምስ ልዕሊ 27 ሃገራትን ምስ ልዕሊ ሓሙሽተ ዓለም ለኻውያን ውድባትን ጽምዶ ኣብ 2025 ፈጢራ ትርከብ። እዚ ጽምዶ እዚ ላሕሊሑ ዝነበረን ሓደሽቲ ሓዊስካን ማለት እዩ። ኣብ ዝኾነ ይኹን ሓንቲ ሃገር ዲፕሎማስያዊ ኣገዳሲ ኮይኑ፣ ኤርትራ ድማ ነዚ ብምርዳእ ምስ ኣሜሪካን ቻይናን ሩስያን፣ ቱርክን ስዑዲ ዓረብን ግብጽን ሱዳንን ሶማልን ህንድን ጃፓንን ኢጣልያን ኢራንን ዝኣመሰሉ ሃገራት ኣብ ዝተፈላለዩ ጉዳያት ኣብ 2025 ዘትያ እያ። እቲ ምስ ኣሜሪካ ዝተገበረ ጽምዶ እውን እተን ንኣብይ ማዕቐብ ዝጸሓፋሉ ኣጻብዕቲ ንክቡር ፕሬዚደንት ኢሳያስ ኣፈወርቂ ናይ ሓቢርና ንስራሕን ነቲ ዝነበረ ኣብ ልዕሊ ኤርትራ ዝተገበረ ማዕቐባትን ክነስተኻኽሎ ኢና ዝብል ትራምፕ ጽሒፉ ምንባሩ ድማ ኣይርሳዕን።